ኣብ ኢትዮጵያ ዝርከባ ኣብያተ ትምህርቲ ንሓደ ሰሙን ተዓፅየን ኣለዋ ደቆም ናብ ሃገራዊ ወፍሪ ዝኸዱ ወታሃደራት ሰኣን ናባይ ግራውቶም ፀሙ ከይሓድርን ዝተዘርአ ኣእኻል ንክእከብን ተምሃሮ ንማምሃራንን ናብ ገፀር ወፊሮም ክሕግዙ ብዝብል ሚኒስትር ትምህርቲ ኢትዮጵያ ብሓዱሽ ሹመኛ ብርሃኑ ነጋ ኣቢሉ ኣዋጅ ኣውጀ ኣሎ ነዚ ስዕቡ ብርክት ዝበሉ ተምሃሮ ንመምህራንን ናብ ገፀር ወፊሮም ኣለዉ ፀወታ ቆልዑ ዝሓዘ ኣብዪ ኣሕመድ ድሕሪ ወፍሪ ክልተ መዓልቲ እቶም ተምሃሮ ንመምህራንን ዋጋ ነዳዲ ወሲኹ ክብል ኣንጊሩሎም እሞ ናብ ፈቐዶ ገፀራት ብመካይን መንግስትን ክራይን ንሓገዝ ዝኸዱ ተምሃሮን መምህራንን ብሰንኪ ሕፅረት ነዳዲ ክምለሱ ዝኽእልሉ ዕድል ፀቢብ እዩ ተባሂሉሎም ብዝኾነ ኣብዚ ጉዳይ እዚ ትንታን ኣለልና ቻናልና ሰብስክራይብ ብምግባር ሓቢርኩም ኢናኹኑ ኢትዮጵያ ኣብ ታሪኻ ርኣቶ ዘይትፈልጥ ኣብ ሓደ ሊትር 6 ቅርሺ ወሰኽ ዘለዎ ዋጋ ነዳዲ ተተኣናግደላ ነዚ ስዕቡ ናብ ዝተፈላለያ ከተማታት ኢትዮጵያ ዝለኣኽ ዝነበረ ነዳዲ መጠኑ ነኪቡ ኣብ ኣዲስ ኣበባ ጥራይ ተወሲኑ ተሪፈሎም ኣብ ካልኦት ከተማታት ብፍላይ ንሰሜን ገፀብ ዘለዋ ከተማታት ምስቲ ዘሎ ኩናትን ዕግርግርን ነዳዲ ከም ልብኻ ንምርካብ ኣፀጋም ኮይኑሎም መብዛሕትን ካብ ከተማ ኣዲስ ኣበባ ዝተበገሳ ተሽከርከርቲ ሕፅረት ነዳዲ ምኽንያት ብምግባር ኣብ ዘለዎ ኣፀጊጠን ተምሃሮን መምህራንን ምስ ዘለዎም ምቆት ናብ ወታሃደራዊ መሰልጥነ ማእኸላት ክኣት ዕድመ ይግበረሎም ኣሎም ሓደ እዋን እንታይ ኮይኑ ይመስለኩም ኣብ እዋን ደርጊ እዮም ካብቶም ሶሻሊስታዊ ባህርያት ሓደ እዩ ክበሃል ዝሰምዐ ደርጊ ኩልኻ ንዓቕሚ ኣዳም ዝበፅሕኻን ካልኣይ ብርኪ ዝዛዘምካ ናብ መሰናድኦ ካብ መሰናድኦ ናብ ዩኒቨርሲቲ ክተኣቱ ዝተዳለኻን ናብ ሃገራዊ ኣገልግሎት ክትወፍር ተዳልዎ ኢሉ ኣውጁ ነትወፍሪ ድማ ዘመቻ እድገት ብሕብረት ክብል ሰይምዎም ኣብቲ ፈለማታት ብዙሕ መንእሰይ ነቲ ፀውዒት ተቐቢልዎም ብዘለዎ ሙያ ድማ ንሃገሩ ከገልግል ተበጊሶም መናእሰይ ኢትዮጵያ እዚ እንተካይዱ ህዝባዊ ወያነ ሓርነት ትግራይ ኣብ በረኻታት ደደቢት ሓይሊ ሰቡን እናጠናኸረ ቃልሲ ህዝቢ ትግራይ የቀጻጽል ነበረ ደርጊ ኣብቲ ግዜ ሕፅረት ወታሃደረ ይነብረን እኳ ደኣ ካብ ኩባ ወታሃደራዊ ስልጠናን ህንደሳን ካብ በዓል ሶቪየት ሕብረት ማለት ሩስያ ዕጥቂ ንፅዋርን ካብ በዓል ሊቪያ ድማ ፋይናንሳዊ ሓገዝ ይረክብ ነይሩ ናብ ዘመቻ እድገት ብሕብረት ዝወፈረ መንእሰይ በብሞይኡ ተሳትፎ ክገብር ጀሚሩ ጉጅለ ኪነት ፈቐዶ ገፅራት ወሪዱ መሃይምነት ንምጥፋእ ንማሕበረሰብ ፊደል ምቁፃር ዝጀመረ ኢደ ጥበብ ከምህር ዝፈተነ ንዓቕሞም ዝደኸም ወለዲ ሓፁሩን ገዛን ዝፅግን ኣብያተ ትምህርቲ ክሕደሳ ዝሰርሕ ወዘተ ምንቅስቓስ ጀሚሩ እዚ ከም ስሩዕ ሃገራዊ ኣገልግሎት ተወሲዱ ተጠናኺሩ ዝቐፀለ ዘመቻ እድገት ብሕብረት ግዜ እናወሰደ ብዝኸደ ቁፅሪ ደርጊ ምህደን መናእሰይ ገይርዎም ተጋደልቲ ሕወሓት እናተጠናኸሩ እንትኸዱ ከተማታት ብምቁፅፃር ሓይሎም እንተመስክሩ መካናይዝት ሓይልታት ደርጊ ምድምሳስ እንትጅምሩ ኣብ ማእኸል ዓዲ ዝነበረ ገብልል ሰራዊት ኢትዮጵያ ጠቕሊሉ ናብ መሬት ትግራይን ኤርትራን ምስ ወፈረ ኣዲስ ኣበባ ጥራሓ ቀርያ ነዚ ጥርሑ ዝቐረ ዙፋን ዝሕሉን ተጠባባቂ ወታሃደርን ተባሂሉ ነቲ ናብ ዘመቻ እድገት ብሕብረት ዝወፈረ መንእሰይ ከይፈቶ ወታሃደራዊ ስልጠና ክወስድ ተገዲዱ ኣብቲ ግዜ ገሊኡ ኣይደልን እንትብል ተኣሲሩ ገሊኡ ካብቲ መሰልጥን ማእኸላት ከምልጥ ተቐቲሉ ገሊኡ ድማ ከይፈተወ ወታሃደር ኮይኑ ናብ ኩናት ተፀንቢሩ ናብ ኩናት እንተኣቲኻ ክልተ ዕፃይ ዘለካ ወይ ትማረኽ ወይ ትመውት ንዕድል ተማሪኾም ዝተረፉን ኩሉ ሓሊፉ ሰላም ምስ ኮነን ኣብ ዘመቻ እድገት ብሕብረት ዝነበሪኦም ብከምዚ ኣዘንትዮም ኢልና ሕዚ ድማ ብምክንያት ሃገራዊ ኣገልግሎት ምህርቲ ምእካብ ናብ ወታሃደራዊ መሰልጠኒ ማእኸላት ዝኣተዎ መናእሰይ ተምሃሮን መምህራንን ብርክት ዝበሉ እዮም ፈለማ ናብ ገፀራት ክኸዱ ከለዉ ሞባይልን ተንቀሳቓስሊ ስልክን ከይሕዝኡ ተነጊርዎም ነዚ ምንቅስቓስ ቀዲሙ ዝተረድኦም ወለዲ ደቆም ሓቢኦም ወይ ድማ ናብ ገለ ከባቢ ኣስጊሮም እዮም እቲ ምርጫ ዘይብሉን ወላድን መምህርን ድማ ነታ ዝቐረበትሉ ዕፃ ተቐቢሉ ካብ መምህርነት ናብ ወታደርነት ካብ ተምሃራይነት ናብ ሽጉጥ ተኳሳይነት ተሰጋጊሩሎም እዚ ኣብ ዘበነ ከፍታ ካብ ብልፅግና ጥራይ ዝርከብ ሃገራዊ በረከትን ፀጋን እዩ ገለ እሙናት ዝበሃሉ መምህራን ብዛዕባ እቲ ዝኸድሉ ወፍሪ ኣቐዲሙ ተነጊርዎም እዮም ዘምልጡ ተምሃሮ ከይህልው ብኣሉታ ዘለዓዕሉን ተገዲድና ኢናንን ዝፍፅም ዘለና ዝብሉን ሰባት ከይርከቡ ኣጆኹም እናብሉ ዘተባብዑ ጁንታ ተቓቢፅኡ እናብሉ ናይ ተስፋ ቃል እናሃቡ ስልጠኖኦም ክሳብ ዝዛዘምን ነዚ ክሳብ ዝላመደ እውን ኣብ ጎኖም ኮይኖም ናይ ድለላ ስራሕቲ ዝሰርሑ ካድረ መምህራን ከም ዝተመደቡ ሕዚ እውን ኣብቲ ኩነታት ዘለዉ ሰባት ዝሃቡና ምስክርነት ይረዳ
ተወሰደ እቲ አብ ግዘ ደርግስ ተፈጸመ ዘመቻ አድገት በህብረት አብ ዘመነ ብልጽግና መልኩዑ ከይቀየረ ተደግሞሎም አብዞፍሪ አይንሳተፍን ዝበለ ፈለማይ እሰር ምግበይ ውሃቡን ጸኒሑ ድማ ከይፈቶ ናብታ ስልጠኑ ያቷ እዚ አብተን ናይ ሰለስተ መዓልቲ ወፍሪ ዝተሳተፈን አብ ገለ ገጽራት ከይዶም እኽሊ ምስ ኣከቡ ናብ ወተሃድራዊ መሰልጠን ዝኣተዉን ሰባት ዝሃብዎ ምስክርነት እዩ ኣብቲ ማእኸል መሰልጠኒ ናብ ኩናት ከም ዘየእትውዎምን ድሕሪ ስልጠና ናብ ትምህርቲ ከም ዝምለሱን እቲ ስልጠና ዝውሃቦም ዘሎ ነዚ ድልዋት ክኮይኖም ክፀንሑን ክሕግዞምን ምዃኖም እዩ ዝንገሮም ካብዚ ብሰገረ ድማ ጁንታ ዳርጋ ተቓቢፁ እዩ ምናልባት ክንተጠባባቐ ሓይሉ ኮይንኩም ንክትቕፅሉ ጥራዕ እዩ እዚ ስልጠና ዝውሃበኩም እምበር ካልእ ትርጉም የብሉን እናበሉ የደዓዕስዎም ከም ዘለውን ዝገልፁ ወገናት ኣለዎም ገና ካብ ብፈለምኡ ሰሊኾም ብዝወፁ ሓበሬታ ናበይ ክዱ ከም ዘለዉ ዝተረድኡ ተምሃሮ ድማ ከይተደናገፁ ስልጠና ይወስዱ ከም ዘለዉ ሓበሬታ ዝሃቡን ኣካላት ክሓብኡን ኣይደለዩን ኣብ ዝሓለፈ ሰሙን መንግስቲ ኣብያተ ትምህርቲ ንሓደ ሰሙን ተዓፅን ተምሃሮን መምሃራንን ናብ ወፍሪ ከም ዝኸዱ ምስ ተነግረ ኣብ ክልል ኦሮምያ ከተማ ደገሃቡር ብርክት ዝበሉ ተምሃሮ ካልኣይ ብርኪ ምስ ዩኒፎርሞም ክካብ ኣብያተ ትምህርቶምን ላምለፁ ክወፁ ዘርኢ ምስሊ ኣብ ማሕበራዊ ሚድያ ተበቲኑ እዮም እዚ ምስሊ ንብዙሓት ወለዲ ኣንቂሑ ደቆም ካብ ስርዓት ብልፅግና ክሓብ ደወል ኮይንዎም እዮም ወዮ ደኣ ገዛ ንገዛ እናፈተሸ እውን ኣይሰዶምን እምበር በቲ መንግስቲ ዝሓሰቦን ሕዚ ወፊሩ ዘሎ መምህርን ተምሃራይን ኣይራኸብን በዚ በለ በቲ ኢትዮጵያ ነቲ ወተሃደር ይኹን ሓኪም ነቲ መምህር ይኹን ተምሃራይ መዓልቱ ሓልዩ ዝሞተላ ምድራዊት ሲኦል ኮይናቶላ ካብ ቤት ትምህርቱ እንተምለጠ ካብ ገዝኡ የምልጥን ካብ ገዝኡ እንተምሊጡ ካብ ከተምኡ የምልጥን ብፖሊስ ተሳዲዱ ተገዲዱ ካብ ዝኣተዋ ከይፈተወ ባዕሉ ኢዱ እናሃበይ ስሕና ስርዓት ብልፅግና እዚኣ ካብ መን ተማሂርዋ ካብ ህግደፍ ሃገራዊ ኣገልግሎት እናብልካ መናእሰይ ወተሃደራት ክትገብሮም እምብዝበለ ተኣስሮ ኣይፋል ዝበለ ድራር ዓሳ ይኸውን ጉርብትና ዝበሃል ከምዚ እዩ ሰላም